أدوليس ناتناي إيه بحر ناتناي هاي مالتي نعمان خديو أبي خباب بيزها أخونا ندي أقول لك زي سرايس يمن شاب زلوا هزبي تقاريا ها اسكال كارتم كتما أنا تينيرو وعتم صيدما يمن شاب زلوا هزبي تقاريا نايت معلم صغا حلولهم تهلكالو دي تحفر مصغا هذي أبوتاتيسي أدوليس دبها الكاوية من حيزو بيجوزي نيرم تقارو مريتنا خوي جزءاتنا أدوليس ناتناي إيه بحر ناتناي هاي مالتي أوين دار خدك إسخات حلم للخا بدوخا أتقول كام حلام يلوز دك إسخات هونه أتقول كا سلام تخطاتلتنا الشانل كما يكنيكم كما تكونوا سناي كتكونوا ناي وتر من يوتيو أمبار لومي استفل عليو عرستات حيزلكم قريبا له كم تمجمريا زراهم وكم مسحاقي أخاقي بوم سرحوا نيرا مجم أبزي بدبوبنا زلو قربيتنا تنايو مبال دحر كم زيبلو حلوف حليفهم ناب يمن ناب كالن كيت كون ناتناي بهالتن يوم بسخونه أبزي فيديو زيا استفل عليه حبريتا كنرينا حدا تي ناي معرابا عالم أجنداناتو أبزي زوبانا أنت كم زمسل كنرينا قربيتنا الصومال دما حدا صبغ أقاطعمي أقاطعمو مالو نعوز ملكت برنامجنا لنا كما توم يماسلنا غنبلينا نيتوبيا زوهاب فاينانسياوي حقس كساب كندي كم زبتصح كنرينا كمون كاب تግራይ حنت فيديو زك أنا برواون رخيب له مستكونتات تخيديا نوشتاو كنتات نيتوبيا زجلس كنرينا أبير تراجيشكم زي تفلتو دما حنتي أقداسيتنا عيون كم نجايشو أقداسيت تكون تخل أبكال عالم زوتوري كموجن كنرينا نساون سلازي زتفل عليه عرستي زلني ناي سوداناويان ون زملكات قداي كلونيو أبز حلفة وان زجبركوا فيديو مساعتها حيزة بزعت صحيفكم لي فويس ونسريكم لي بزعب زملكات ون مبره كبي أمونغو مالتيو مجمريا حجب من تاكن جمرينا الزنا إثيوبيا قداي تي internal politics نا إثيوبيا وشتاو كنتات نا إثيوبيا انتاي كمسل كم زخل زقلس حبريتا كنرينا نابي قصو كخيد خل كنريو كم فتنينا let's listen please like جبورو support جبورو ناتكم دقف دما كم وطروا قداس النزل ويو نابلنا كنجمرينا let's go. Ethiopia's internal problems. Ever since 1991, there have been fears that Ethiopia could one day end up following a similar path as Yugoslavia did and collapse into a free-for-all ethnicity-based civil war between all of the country's dozens of كاب تسعة جميرو بفلاي تحديش فدرالاوي قوام فدرال كونستيتيوشن ethnic فدرال ويكاب بهراوي ديمقراسي ويكاب قوام كاب زقبرو جميروم حدا كابتيك ضغط عالي زدقاقم نطبن تولو بزوبات رادي كونسي بملو عالمون كم تثبيت كم حدا كوننا زقلس نتولو نا إثيوبيا disintegration ويكا مبتتان eventually مسجزية خقاتم زخل مخانو كابنو ويحدث بيوز نبرون still win زغصل زلو كونتاتي نسدما اتي فدريشن نا إثيوبيا أبهراوي أبقوانقوانا بهيرن زتمركوسا كمخانو متن نفس وكف بهير دما نناوت بهير بناوتو identity بناوتو بهراوي ربحاس لزا حسب بزعب حاجر زحسب أبت حاجر نو حدا بزخدول زلو أبزوانز بفلاي بوجنا محراز جبر زلو mobilization ويكات رنافتات حدا كابتي أبي إثيوبيا بهير بزح رنافة زي نبرون تلو أم حرايو تجارو قال سناتهم بناي هو حتى لزمتي ناي تجارو رنافة خاب كلام نيروم ولا مرحنات كلون كم تجاريهم ولا عبيد أمم تنبرو اتناي تجراي organization نيرومي أوروما خاب كلام قد مقال سنة حزب إرتراز جمرة تناي أوروماونت دما ناتهم ايديولوجي لهم ناتهم منقسقاس لهم كاب قدم زنبرن زلون زغصل زلوي حجي دما ناي اورومو حنت هاجر كقومون بزح يزربلون سرحلون زلو يزبال ሶማልኮሙ ዓፋርኮሙ ካልኦት ብሄራትንኮሙ ኣምሓራ ድማ ሕጂ ብዝለዓለ على ደረጃ ኣብ ኣሜሪካ እኮ ፅቡቅ ዝኾነ ጥርናፈታት ኣሎም ናብ ኤሮጳ ገጾም ከስግርዎ ናብ ነፍሲ ወከፍ ሃገር ድማ ጥርናፈታት ንክገብሩ እቲ ናይ ፋኖ ደገፍ ድማ እና መሊሱ እናሓየሎም እዩ ዝመፅእ ዘሎ ስለዚ ኣምሓራ ካብ ቀደም እቲ ናሽናሊስቲክ ቪው ዝነበሮም ወይ ሃገራውነት ኢትዮጵያውነት ዝብል ሜንታሊቲ ዝያዳ ብኣምሓሩ ይነይሩ ሕጂ ግን ንሳቶም እውን ተረዲዎም ኣለቲ ኩነታት ናቶም እውን ኣብኡ ይኸይድ ኣሎ እዝን ወዲ ዝን ድማ እዩ ነቲ ነታ ናይ ኢትዮጵያ ኢቨንቹዋሊ ከም ዩጎዝላቪያ ትበሃል ዝነበረት ሃገር ቀደም ዓባይ ሃገር ነይራ ፋሕፋሕ ዝበለት ማለት እዩ ሕብረት ሶቪየትን ከምኡ ዓባይ ሃገር ነይራ ፋሕፋሕ ዝበለት ማለት እዩ ከምኡ ዓይነት ዕጫን ኢትዮጵያውን ከጋጥማ ይኽእል እዩ ዝብል እንተታት ኣሎ ንቐፅል እስከ ሕጂ ንስማዕ እዩ
of different groups, who all want power for themselves. The Amhara continue to be angry that after centuries in charge of Ethiopia, they had no longer been the ones calling any of the shots ever since 1991. The Oromo were still largely upset that despite being the largest ethnic group, they had never been granted most of the country's power and continue to feel disenfranchised. The Somali, to a degree, continue to gaze towards Somalia, while the Tigrayans, who were largely the ones in power between 1991 and 2018, wondered after 2018 if they could eventually return, despite only እቲ ኩነታት ረይዎ እቲ ዳይናሚክስ ነዚ ይመስል ኦሮሞ 35% ናይቲ ህዝቢ ክነሶም ከምቲ ዝድለየ ጽልዋይ ነበረናን ኣብ ፖለቲካ ይተሳተፍናን ከምቲ ዝግባእ ድማ ስልጣን የብልናን ድሕሪት ተሪፍና ኢና ተጎቲትና ኢና ዝብል ኣተሓሳስባ ዘለዎ ሕብረተሰብ እዩ ስለዚ ከም ብዙሑ ኣብ ግምት ብምእታው ኣብዚ እዋን እዚ ነቲ ኩሉ ፖለቲካዊ ሓይሊ ቁጠባዊ ሓይሊ ብፍላይ ኣዲስ ኣበባ ድማ ናይ ኦሮሞ ንምግባር ብዝያዳ ይሰርሕሉ ኣለዉ ከም ክፋሉ ድማ ናብቲ ቀይሕ ባሕሪ እውን ኣትዮም ናቶም ክፋል ክሕዙ እውን ሓሳብ ኣለዎም ባህጊ ኣለዎም ስለዚ እቲ ናይ ኦሮሞ ኢዲዮሎጂ መሊሱ ብዝለዓለ ናህሪ ይሰርሕ ከም ዘሎ እዩ ዝንገር ኣብዚ እዋን እዚ ድሕሪኦም ዝመፁ 27% ናይቲ ሃገር ዝኾኑ ኣምሓራ ድማ ወላ እኳ ከም ኢሊት ነቲ ሃገር ዘመሓድሩ ዝነበሩ ዝቆፀሩ እንተኮይኑ ከም ግደ ሓቂ ግን ኣብቲ ፖለቲካዊ ጉዳይ ናይ ኢትዮጵያ ወሳኒ ተራግን ኣይነበሮምን እዚ ከዓ ንምንታይ እዩ ኢቨን ኣብ ግዜ ደርግ መንግስቱ ኣምሓራ ይኮነን ብትውልዲ ካብ ብሄር ኣምሓራ ይኮነን ስለዚ እዚ ሓደ ካብቲ ናቱ ሃይለ ስላሴ እውን እንተኾነ ብትውልዲ ኣምሓራ ይኮነን እዩ ዝበሃል عليتوسي بتولدي أم حراي كونن هو حد 27 عام ترينا تجاريهم حجر ما ورملو سلزي أبز حلفة 5 عام ترينا أم حرو ولا قا زنوك أفول ويكان ساتهم يمنتي إليت نايت هاجر زي ما حضروا زلون تتبهلو كم قد حكي بتخكل سلطان حيزو ما يفلطونيهم نوح دما يسعرون ليرم أي سلطة من هجين نايم حرات أرنافي قبر له سلزي كلهم تجارو وحدات كنوسهم من سلطان قبي تمنيرم سلزي كملوسيا باللومن زبل منتاليتي لهم تجارو وتردي ومي عبد السابات ماليشهم كم حضروا زخلو تخلو عزيز أبي بكون تخونه أتي أبتدأ حلفة وان نعطهم علامة حجر كوني دلينيرهم but I think it reality تجن قرب هيقول من البته فحفعت إلى حجر هاي تعرفني سومالي كمو كم هجون أبتدأ نبرنا 7 كالسون أتي حجر سومالي أن سومال تزبنا أثناء تهاجت مريت ونأثناء بحال تصلوا زنبرو وقت خايدين يرو كالو تعلو بزيت تقصو عفار له توتالي ترى حزب زي تقصو بزح مارجينالايز زخونو عفارنا يرترا هاي تذكرون لوميم زارب عفارنا توم كي كن من تايم ريز لوميم تتقيس ما يفلطون مع بوليتيكا يخونا بكتبع نقاط الهج representing about 7% of the country's total population. There were many ethnic Tigrayans within the Tigray region, after all, who saw Abi's handing away of the disputed territories to Eritrea in 2018 as a severe political betrayal, because they saw those territories just to their north as rightfully belonging to Tigray. And so the Tigray People's Liberation Front, or TPLF, the party that governed within the Tigray region, and the party that had dominated Ethiopian-wide politics until 2018, condemned the peace treaty. Then the following እዚ ትሪእዎ ፀናሕኩም እዚ ንወዲ እዚ ኒኻት ሕማም ርእሲ ዝኾነና ዘሎ እንታይ ዝብል ዘሎ እቲ ኩሉ ተዋሂብዎም ዘሎ ኣብቲ ብውዕል ኣልጀርስ በቲ ኮሚሽን ዶብ ናይ ክልቲአን ሃገራት ብዘውፅኦ መሰረት ንኤርትራ ዝተዋህበ ዓድታት ተጋሩ ክሳብ ሕጂ ኣይቅበልዎን እዮም እየ ዝብል ስለዚ እዚኣቶም ድማ ነቲ ናይ ኢትዮጵያ ድሌታት ኤኮ ዝገብሩ ወይ ከዓ ናብቲ መቃልሕ እዮም ከምዚ ገይሮም ድማ እዮም ነቲ ናራቲቭ ዝቕይርዎ ዘለዉ ኩሉ እቲ ንኤርትራ ዝተዋህባ ዝግባኣ መሬት እዩ እኹል ዝኾነ ኤቪደንስ ዝነበረ መረጋገፂ ዘቕረበትሉ እዩ ኢንፋክት ኤርትራ ዶብ ናታ ብትክክል ንጹር እዩ ምክንያቱ ብትክክል ኤውሮጳውያን ዝገበርዎ ዶብ ስለ ዘለዋ ስለዚ ንኤርትራ ዘከራኽር ነጥቢ የብላን ኣብ ዶባታ እንታይ እዮም ግን ዝፍትኑ ዘለዉ እዚ ኣጀንዳ ተጠቂምካ ካልእ ጌርካ ነቲ ኩነታት ናብ ካልእ ንምጥምዛዝ እዩ ስለዚ ተጋሩሲ ኣብቲ ኮሚሽን ናይ ዶብ ሙሉእ ብምሉእ ተቐቢሎም ጥራይ ዘይኮኑሲ ንምትግባር እውን ክገብሩ ይደልዩ ነይሮም እዮም ክሳብ ናይ ኣሜሪካ ናይ ዋሽንግተን ኣጀንዳ መፅዩ ነቲ ኩነታት ዝቕይሮ ማለት እዩ ኢንፋክት ኣብቲ ውዕል ኮሚሽን ናይ ክልቲአን ሃገራት ማለት እዩ ወላ ብኣካል እንተዘይ ዲማርኬት ተዘይተገበረት ዶብ ምሕንፃፅ ናይ ዶብ ማለት እዩ ብሳተላይት ግን ብኮኦርዲኔትስ ጌርካ ክትገብሮ ትኽእል ከም ዝከኣል እዚ እቲ ኮሚሽን ናይቲ ዶብ ኣዚዙ ነይሩ ነዚ ግን ኢትዮጵያ ዓይኒ ደልዮና ብምባል ስለምንታይ እሱ ድማ ሓሸውየ ንክገብሩ ኣብቲ መሬት ናይ ኤርትራ ኮፍ ንክብሉ ንዑ ክግብቱ ስለ ዝደልዩ ዝነበሩ እዩ ስለዚ ኣገይን እዚ እውን ሓደ ብዙሕ ዘዛርብ ኣርእስቲ ምዃኑ እዩ ዝዝከር ምናልባት እቲ ናቶም ኣጀንዳ ክንሪኦ ኣይደልን እየ ምናልባት ፅንሒልና ኣብ ካልእ ቪድዮ ክምለሶ ኢና ካብኡ ከይወፃና ከለና ግን ናይ ኢትዮጵያ there is one thing ኣብዚኣ ከም ሓንቲ ቪድዮ ዝሓቡን እስከ ንስማዕ እያ እዚኣ እቲ እዚኣ እዛ ሓበሬታ እዚኣ እስከ ንስማዕ እያ ተወሳኺ ኣራዊት ሰራዊት ሻዕብያ ኣብ ልዕሊ ተወሳኺ
أراوت سراوت شعوية أو العلي اللي قبرنا يطبقنا قرسيعو بيدنا حزو الفدرال ينكسنا المزخخر الأكل أو العلي إرترا اللي قبرنا يطبقنا قر نتزرزر وطر حدا متوع حرا جيرنا حينا وطر خلتها لمن قلت هاي مريم خاص سلطانو علينا شعوية خاص حد حزلنا اسمرأتنا الله سلسل الله حبر عينهم دس للي لنا يتراوين نهجرهم ساقيونا وزير بعد دخلنا خيولنا سلسلة ورات قلتنا له وطر حموشت بقول توا أدهم بالله لا تنطبقنا غير غير السعد وطر شدشته وعن الجلس نخي تقبر اللي تخلنا نعيش العامة الخون حمقيدنا وطر شو عدنا لإرترا بوتهدراون بوليتيكاون دبلوماسيون وطوان خالق نمعناو خي تحللنا سرحنا نسرح لنا نزيد طبقنا قرقين نسعي مويل وطري شمونته هزي إرترا نلعب عيسر عامة أبعصواي خباي خمس نفر قرنا وطري تشعد بعويو إرتراونات النمتفا خي تحللنا سرحنا نسرح لنا زي وحد خاوتو وحي ناينا طبقنا قر يرسع هقدف وي بوليسي يغير وهقدف كغير كخل الله So ካብ ነዊዕታ ኣይዲዮሎጂ ወይ ካታ ፊሎዞፊ ናይቲ ቃልሲ ዝነበረት እዚኣያ ነቲ ናይ ህግደፍ መንግስቲ ኤርትራ ወይ ከዓ ህግደፍ ጠቕላላ ክቕየር ክኽላሎታ ፖሊሲው ክቕየር ትብል እኳ ክንምንታይ ቀይሩ ኣይቀይሩ ምስ ረብሖም ዝኸይድ ኣይኮነን ግን ክቕየር ክኽላሎ ስለምንታይ ክቕየር ይድለ ንዓታቶም ንረብሓ ናይ ኢትዮጵያ ዘገልግል መንግስቲ ስለ ዝደልዩ ዘለው እምበር ብሓልዮት ናይ ህዝቢ ኤርትራ ይኮኑ ክሓልዩ ይኮኑን እዮም እዚ I think እቲ ኣይዲዮሎጂ ናይ ክልቲኦም ክርዳእና ክኽላሎ ሓደ ብዋጋ ናይቲ ካልእ እዩ ዝደሊ ሕጂ ካብ ፖለቲካ ውፅእ ኢልካ ክትሓስቦ ከለካ ኤርትራ ኣብ ኢትዮጵያ ትደልዮ ረብሓ የብላን ህዝቢ ኤርትራ ካብ ኢትዮጵያ ነጊዱ ሰሪሑ ምናልባት ክሰርሕ ይደሊ ኸውን ግን መሬት ክወስድ ወይ ገለ ነገር ካብ ኢትዮጵያ ወሪሩ ክሕዞ ዝደሊ ህዝቢ ኤርትራ የብሉን ህዝቢ ኤርትራ ዝብል ዘለኹ ህዝቢ ኢትዮጵያ ግን ንኤርትራ ክወራ ይደልዩ ፖለቲካ ጥረት ዘይኮነስ ዋላ እቲ ህዝቢ እውን ሕጂ ንሰምዖ ኣለና ናብ ዝተፈላለየ መንገዲ ክትሪኦ ከለካ ቀይሕ ባሕር ንደሊና ወደብ ንደሊና ገለ ከም ዝኽብሉ ከለዉ ሃገር ይደልይዋ ከም ዝኾኑ በንጻሩ ህዝቢ ኤርትራ ናብ ትግራይ ከይዱ ወይ ከዓ ናብ ኢትዮጵያ ከይዱ ክወስዶ ዝደሊ መሬት ወይ ከዓ ባህጊ ናይ መሬት ይኹን ናይ ካልእ የብሉን ምስቲ ህዝቢ ሰናይ ጉርብትናን ናይ ስራሕ ሓበራዊ ሽርክነት ክህልዎ ግን ይደልዩ ብርግፅ ስለዚ ነዚ ኣብ ግምት ብምእታው ኩሉ ግዜ እቲ ፊሎዞፊ ናይ ፖለቲካ ኣይዲዮሎጂ ናይ ፖለቲካ ክንግንዘበሉ ክንክእል ኣለና ንቐፅል እስከብዚያ ንእሽተይ ኣላ ድሕርያ ኣብቲ ናይ ኢትዮጵያ ሓገዛት ክናቱ ኢና ናትና ዓቕሚ ድርብ ስለ ዝኾነ ዓቕሚ ዘለዎም ሃገራት ክሕግዙና ብዙሕ ተንቀሳቐስና ኢና ፃዕሪ ጌርና ኢና ገጣሚ ኮይኑ ኣሜሪካ ተወሰነ ሓጊዞምና ናይ ወያነ ክነብረሉ ዝኽእል ፖለቲካዊ ባይታ ከምዚ የሎ ጥራይ ዘረጋግፀልና ትምድንዋይ ናይ ግድን ከምዚ ዕድመ ዘንውሕ ዘሎ ወይ ብልጫታት ዝረክብ ዘሎ ይመስሎ ይኸውን ወያነ መወዳእታ ግን እዚ ጉዳይ ዝምፍትሑ ስለ ዘይተርፎ ኣብዚ ተፈትሓሉ እዋን ዶብ ተመልኪቱ ሰላም ኣብ ዝመፃሉ እዋን ወያነ ኣብ ኢትዮጵያ ክነብር ኣይኽእል ወያነ ምናልባት መልክዕ ክይር ይኽእል ክኸውን ናይ ትግራይ ናጽነት ናይ ትግራይ መሰረተ ውሳኔ ናይ ትግራይ ከምዚ ዝብል ነይሩ ግልብጥ ኢሉ ኣነ እውን ካብቶም ኢትዮጵያውያን ዝበሃሉ ዝያዳ ኢትዮጵያዊ ምሳኻትኩም ኣለኹ ከምዚ ኢሉ ክዛረብ ይኽእል ክኸውን ሓድሽ ቆርበት ሓድሽ ሕብሪ ሓድሽ ኣቀራርባታት ከምፅእ ይኽእል ወያነ ብናይ ቀደም ኣተሓሳስቡን ኣከያይዱን በዚ ሕጂ ንሪኦ ዘለና ኣከያይዳን ኣብ ኢትዮጵያ ንቡር ፖለቲካዊ ምዕባለታት መፅኡ ክህሉ እዩ ኢልካ ክሕሰብ ኣይከኣልን እዚ ሕጂ ምናልባሽ ነቲ ካልእ ዝጠቐስካዮ ኣብ ኢትዮጵያ ዘሎ ፖለቲካዊ ምዕባለታት ናይ ብሄራት ናይ ኤትኒታት ምክፍፋላት ምስኡ ተኣሳሰረ ትካላት ኣብ ውሽጢ ዝሓለፈ كمل ساينا زيارسي exact calculation na ኤርትራ እንታይ ከም ዝመስል ዝነበረ ወላ እኳ من قدي تقعزو عزيب الدهين تنبره ايديولوجي ناتهم رديت كمي كم زنبره امودات ما كمي كم زخونه ابزوان ذكر ريو خلنا calculation حساب كنت تخكلنيا هم زنبره نانري
سو ابزي فيديو زي انتاي كتريخ مسيلكم نا امريكا حجز رخبه هاجرات كنرينا انتاي حدا انتاي ملكت كبنايو اثيوبيا دما كم غربيتنا مت مالتيو بجاك اثيوبيا غربيتنا من الله there is no country ابتكانا زلا بزبان انه I think كينيا الله مثلني so we will see كندي حجزات رخيبه زين هاجرات كاب اثيوبيا كاب كل تشعن حدن ناو نرى هون كيدو زتري وزلهم حزب امريكا كندو ገንዘብ ስለዘለዎ ሀብት ስለዘለዎም ዝፈስስ ገንዘብ ስለዘለዎም ዲ ክንደዚ ኩሉ ዚ ቁጥር ትሪ ወደለهم በቢሊየንስ እዩ so in terms of billions ريو تصليم ججف ريو نابي زخي زلو the dark one I think ناب اسرائيلي مثلا one of the كالت قيح ججف كاريو افغانستان ስለዚህ ናበይ ገጽ ይኸይድ ነይሩ ናብ ኢትዮጵያ ውን ኣሎ ናይ ኢትዮጵያ ክንደይ በጽሕሎ ኣብ ክሳብ 2017 ቢልዮን ስለዚህ ክሳብ መለስ ዝነበረሉ ግዜ ጥራይ ክሳብ 12 ድሕሪና ከባቢ 8 ቢልዮን ረኺቦም ነይሮም ካብ 2000 ጅምር እዚ እዚያ ቻርት ማለት እዩ ሞዳታ ክንሪአና እንታይ ዓይነት ገንዘብ ከም ዝውሃቦም ዘሎ ስለዚህ ዘብለጭልጭ ከተማ በአዲስ አበባ እንተሪኻ ወይ ገለመለ ካበይ ዝመጽ እዩ ተይልካ እዚ ካብ ኣሜሪካ ዝመጽ ሓገዝ ጥራይና ንርኢ ዘለና ኣሜሪካ ክሳብ ክንድዚ ንካልኦት ሃገራት ክትብ ከላ ኣብ ዝሓለፈ 10 ዓመት ግን እቲ ትሕቲ ቅርፂ ናይ ኣሜሪካ እቲ ቀረባት ናይ ትምህርቲ ኣሜሪካ ከም ህዝቢ እናንቆልቆለ ዝኸደሉ እዩ ኣነ ኮንኮን ከም ዝብል ዘለኹ ኤቭሪ ቅዱስ ኣሜሪካዊ ዜጋ ኣብ ትዊተር ክዛረበ ዝውዕል ዘሎ እዩ ኣብ ካልእ እኳ ኣፈና ስለ ዘሎ ስለምንታይ ኣሜሪካውያን ብዙሕ ኣብ ሂወቶም ኣብ ኩነታቶም ከም ዝተቐየረ ንኣብነት ረዩ ኣብ ዝሓለፈ 10 ዓመት ክሳብ 2022 ኣብ ኣፍጋኒስታን ጥራይ ልዕሊ 130 ቢልዮን እዚ ኸማን ኣዝዩ ውሑድ እዮም ዝብልዎ ኣብኡ ዘጥፋእቶ ክሳብ 2 ትሪልዮን ክበፅሕ ከም ዝኽእል ልዕሊኡ እውን ከም ዝትመን ግን ኣብዛ ኣጓዲሎሞ ከም ዘለዎ ስለዚ ንኣፍጋኒስታን ጥራይ እቲ ወታደራዊ ግደፎ እቲ ኣሲስታንስ ጥራይ መይ ብዚ እቲ ኣሲስታንስ ፎሬን ኣሲስታንስ 130 ቢልዮን ካብ ኣሜሪካ ናብ ኣፍጋኒስታን እስራኤል ኣብ ዝሓለፈ 10 ዓመት ጥራይ 82 ቢልዮን ክሬዚ 82 ቢልዮን ኢራቅ ንውግእ ንምዕናው ናይ ኢራቅ እዩ ነይሩ እዚ ንምህነፅ ኣይኮነን ንኢራቅ 8 ቢልዮን ንርኢ ኣለና ግብፂ 42 ቢልዮን ዩክሬን ኣብዛ ሓፂር ግዜ ዝነበረ ጥራይ ናይ ዩክሬን 30 ቢልዮን ጆርዳኖስ ማለት እዚኻ 27 ቢልዮን ፓኪስታን 21 ቢልዮን ኢትዮጵያ 20 ቢልዮን ዶላር እዚ ቢልዮንስ ኬንያ مثلا ታሕቲ ዘላ ቀዳመይቲ 15 ቢልዮን ከም እናበለ ይቕፅል እቲ ሓገዛት ማለት እዩ so if you ኣብዚ ትሪእዎ ዘለኹም ክንምንታይ ገንዘብ ናብኦም ከም ዝኸደ ኢትዮጵያ ክንዲዚ ገንዘብ ክትወስድ ከላ እንታይ ትረብሓ ነይሩ ተልካ አንከር ስቴት ኣብ ታሕቲ ናይጀሪያ ኣላትኩም ታ አንከር ስቴት ኣብ ላዕሊ ክልተ ኣለዋ ኣብ ሰሜን ግብፂ 42 ቢልዮን ወሲዳላ ኣብ ምብራቅ ኢትዮጵያ 20 ቢልዮን ወሲዳላ ኣብ ምዕራብ ናይጀሪያ 12 ቢልዮን ወሲዳላ ኣብ ደቡብ ድማ ደቡብ ኣፍሪካ 11 ቢልዮን so እጅት ናይ ኬንያ ንናይ ኢትዮጵያ ክትከኦ ከም ዝኽእል ኣብ ዝዋን እዚ አንከር ስቴት ኮይና ዘላ ኣብ ቀርኒ ኣፍሪካ ኬንያ ኮይና ዘላ ሰለስተ ሓገዝ ሞር ናብ ኢትዮጵያ ናብ ኬንያ ገጹ ክኸይድ እቲ ዝያዳ ኢትዮጵያ ግን ክንዲዚ ገንዘብ ወሲዳ ኣብ ዝዋን እዚ ኣብሲ ኣብ ዘን ዝሓለፈ ዋን ጥራይ I think ኣብ ኖቨምበር ጥራይ ዳርጋ ፍርቂ ኣታ ኖቨምበር ኣብ ደገ ይሕሊፍዋ ዘሎ ብምልኣ እንተዘየጋኒና ማለት እዩ ናብ from one event to the another event to the another event ኩሉ እዚ ድማ ዳርጋ ንሃገርካ ካብ ምምሕዳር ምስ ካልኦት ምርኻብ ዝበለፀ ምምሕዳር ከም ዝኾነ ይዝረኣየካ እቲ ምዚኣቶም ክሰርሕ ተኮይንካ ድማ really you have to travel በንጻሩ ረዮም ናይ ፕሬዚደንት ናይ ኣሜሪካ ሳሕቲ ዝኸይድ ካብ ሃገሩ ፕሬዚደንት ናይ ጀርመን ሳሕቲ ዝኸይድ ናይ ቻይና very very ሳሕቲ ግዜ ዝኸይድ ክሰዱ ከለዉ ንመን እዮም ሰዱ እቲ ናይ ምኻድ ዝግብኦ መን እቲ ፎሬን ሰክረታሪ ሚኒስትር ጉዳያት ወፃኢ ዝኸይድ ሚኒስትር ጉዳያት ወፃኢ ስራሕ ናቱ ዲፕሎማሲ ስለ ዝኾነ ንሱ ዝኸይድ በንጻሩ በዓል ኣብ ተሪኻዮም ኩሉ ግዜ ንሱ ነቶም ቶፕ ዲፕሎማት ናቶም ብምሎም እዮም ዝኸዱ እቲ ሃገር ዳመኒ ከም ማሓድራ ይኻልካ ተሓትት ማለት እዩ ምክንያቱ ኩላቶም ሚኒስትር ፋይናንስ ናቱ ኩሉ ግዜ ምስሎ ኣብ ሚኒስትር ጉዳያት ወፃኢ ምስሎ ካልእ ምስሎ ኣብቲ ሃገር መን እዮም ማሓድራ ሚኒስትር ምክትል ሚኒስተር ፕራይም ሚኒስተር ዝኸውን ንሱ ይተርፍ ማለት ንሱ የመሓድር ስለዚ እቶም ፖለቲከኛታት ኩላቶም ካ ወላ ናይ ሶማሊያ ሕጂ ብኸመይ ዝንቀፍ ናይ ኬንያ ታዛዓብየት ነቐፌታ ናቱ ካብ ኣብ ሃገሩ ከፍ ዝበሎ ኣብ ደገ ዝኸደ ይበዝሕ ናይ ማላዊ ከምኡ ናይ ዛምቢያ ከምኡ ናይ ኢትዮጵያ ሞ ቶፕ ኦፍ ደ ክላስ ማለት እዩ ስለዚ እዚኣቶም እንድሕር ፍርቂ ግዜኦም ኣብ ደገ ይሕልፍዎ ኣለዉ ኣብ ምስ ካልኦት ኣብ ምርኻብ መዓስ እዮም ኮፍ ኢሎም ስትራቴጂ ናቶም ክሕንፅፁ በንጻሩ ናይ ኣሜሪካ ባይደን ተሪኻ ሳሕቲ ዝኸይድ ናይ ቻይና very very rarely ዝኸይድ
كمنا جرمن كتر خلها سحتي زخيل نايكالوت عبيت حجراتون كالوتهم فري مينستر سناتهم تطوع يبلون ما بتاعد كل زي من قص له ثم أما بريزنتات جن أبعدهم كوفيهم زبلو نعدهم يوم دم هذا شرعوا نت استراتيجي نايم عدهم دم يسالتو تفورين سكرتار دم نتكال يسالت أبزوا نزب زعبابي ኣብ ትዊተር ብፍላይ ብዙሕ ዘረባ እዩ ዘሎ ኣብ ዝተፈላለዩ እዋን ክሰዓዓ ምን ግዜ ከጥፍ ከሎ ከም ውፅኢት ግን ብዙሕ የለና በሉ ኢትዮጵያውያን ብዙሕ ይነቕፍዎ ኣለዉ በንጻሩ እቲ ናይ ኬንያ ኦፍኮርስ ይኸይድ ኣሎ መዓት ሪዛልት ድማ የምፃሉ ነቲ ሃገሩ ስለዚ ምናልባት there is a difference ኣብቲ ምኻድን ዘይምኻድን እውን ክንብል ንኽእል ኢና now let's move to the next topic which is ንጎረቤትና ሶማልያ ማለት እዩ እዚ ድማ ዓብይ ዜና እዩ ኣብ ሶማልያ ማለት እዩ Mr. President, Excellencies, ladies and gentlemen, at the outset, I would like to extend my congratulations to you, Mr. President, on the assumption of the rotating presidency of the Council for this month. And I also want to commend your predecessor, the permanent representative of China's effective way in which he steered the deliberation of the Council for the last month. So, انتهينا نرزلنا ناتملسنا خنكيدنا ሶማልያ ሓደ ዓብይ ጉዳይ ጽቡቕ ነገር ኣጋጢሞም ኣሎ ንሱ ድማ ንልዕሊ 30 ዓመት 40 ዓመት እውን ክንብሎ ንኽእል ንኸውን እገዳ ናይ ወታደራዊ ሓይሊ ወይ ከዓ ዝኾነ ወታደራዊ ኣፅዋር ንኸይትገዝእ ሚሊታሪ ኤምባርጎ ዝበሃል እገዳ ወሪድዎም ነይሩ እዚ እገዳ እዚ ድማ ትማሊ ካብቲ በቲ ሴኪሪቲ ካውንስል ዝበሃል ናይ ዩኤን እቲ እገዳ ከም ዝለዓል ተገይሩ 14 ሜምበርስ ክእለሎ ኢላ ተሓንቲ ግን ሞር ላይክ ኣሜሪካ ይመስለኒ ኣብስተይን ገይራ ስለዚ እገዳ ናታ ተላዒልዋ እዚ እገዳ እዚ ዓብ ትርጉም እዩ ዘለዎ ንሶማልያ ከም ሃገር ንኽትቀውም ኤንድ ከም ጎረቤት ህዝብና ከም ዝኾነ መጠን ድማ ዓብ ሓገዝ እዩ ዘለዎ እዚ ኩነታት እዚ እቲ ዝለዓለ ኣበርክቶ ኣብ ሶማልያ በግራ ጠጠው ክትብል ዝገብር ዘሎ ብዘይከኣል ዓለም ዓብ ክብሪ ዝግቦ መንግስትን ህዝብን ኤርትራ እዩ ህዝቢ ኤርትራ ዝኹሉ ሚልዮናትን ቢልዮናትን ኣብ ሶማልያ ጥፊ ናይ ኣሜሪካን ኤውሮፓን ክብሉ ከለዉ ዋላ ሓንቲ ዝረአ ናይ ሴኪሪቲ ብፍላይ ንፀጥታ ናይቲ ሃገር 5 ሳንቲም ኣይገበሩላን ተርፊ መዓት ፈንጅታት ቀቢሮምላ ኤርትራ ግን በታ ኣቕማ መጀመርያ 5,000 ፀኒሓ ድማ 15,000 ዕጡቕ ሰራዊት ንባሕሩ ከውሕዝ ዝኽእል ንመሬቱ ከውሕዝ ዝኽእል ንኣየሩ ከውሕዝ ዝኽእል ዋላ ከውሕድ እንተኾነ ዕጡቕ ሰራዊት ኣሰልጢና ኩሉ ነገር ዝግባእ ኣሰልጢና ምስቲ ዞባ ክኸይድ ዝኽእል ነቲ ቦታ ክሕግዝ ዝኽእል ብዘይ ዝኾነ ግብረ መልሲ ሂባቶም ኣላ እዚ ድማ ቢግ ታንክፉል ምስጋና ዝግበዩ ብዙሕ ግዜ እውን ኣብ ትዊተር ፅሕፎ ዘለዉ ሶማላውያን ከም ውፅኢት ናቱ ድማ ነዚ ብምግባራ ጥራይ ኤርትራ ብዙሕ ካብ ኢንተርናሽናል ኮሚኒቲ ክብሪ ክወሃባ ይግባእ ንኤርትራ ግን በንጻሩ ንምስይጣናን ተወሳኺ እገዳ ንምግባራን እዮም ዝፅዕሩ ዘለዉ እዚ ድማ እዩ እቲ ኣብ ዓለም ዘሎ ኣካይዳ ክሳብ ክንደይ ኤርትራን ሶማልን ቀጥታ ዶብ የብለንን ዝኾነ ይኹን ፀገም እውን ክህልወን ኣይክልኒ ግን እዚአን ሃገራት እዚኣተን ኣብቲ ግዜ ኤርትራ ኣብቲ ቃልሲ ኣብ ትገብረሉ ዝነበረት ሓንቲ ብምሉእ ክሳብ መወዳእታ ናይቲ ቃልሲ ደገፍ ዝገበረትላ ንኤርትራ ነቲ ሰውራ ናይ ኤርትራ እንተላ ሶማልያ ነይራ ፓስፖርት ናቱ ገይሮም እዮም ዝንቀሳቐሱ ነይሮም መብዛሕቲ ግዜ ንኢንተርናሽናል ምኻድ ኦፍኮርስ ክንዲ ሱዳን ክኸውን ኣይክእልን እዩ ምክንያቱ ሱዳን ደጀን ናቱ ስለ ዝነበረ ህዝብና ኣብኡ ተሰዲዱ ስለ ዝነበረ ህዝብና ቀጥታ ካብኡ ንሰውራ ይኸይድ ነይሩ ጥራይ ዘይኮነሲ ዳርጋ መብዛሕቲ ግዜ ምዋፍር ናቶም እውን እሱ እዩ ነይሩ ግን ሶማል እውን ዓብይ ኣበርክቶ ነይርዋ ስለዚ ከም ግብረ መልሲ ድማ እቲ መንግስቲ ኤርትራ እቲ ሶማል ብክልተ ግራ ጠጠው ክትብል ኣብ ዝድለየሉ ዝነበረ እቲ ኢንተርናሽናል ኮሚኒቲ እቶም ንዝርገታ ብዙሕ ዝሰርሑ ዝነበሩ ግን ኣብ ዩኤን ክዛረቡ ስምዕዎም ሕጂ I'd like to first express our appreciation to the United Kingdom for their creative approach as penholder. And we believe that the work that has been done here will positively impact the future of Somalia. I also thank Council members for their constructive engagement throughout the negotiations of what is the Council's So ከም ትሪእዎም ዘለኹም እዚኣ ናይ ዩኤኢ ወይ ናይ ኢማራት ወኪል ኣብቲ ዩኤን እቲ እገዳ ንምልዓል ዓብይ ኣበርክቶ ዝገበረት ዓባይ ብሪጣንያ እዮም ዝብሉ ዘሎ ኩሉ እቲ ክረዲት ትፅቡቕ ናባቶም እዩ ዝኸይድ ኩሉ ግዜ ኢትስ ኦልዌይስ ዘ ሴም ኬዝ ሓዊ ውትፉልካ ኣብቲ ሰላም ክመፅእ ከሎ ድማ ቀዳሞት ተረቋሕቲ ንሳቶም እዮም ኢቨን ኣብቲ ዘተ ሰላም ናይ ኤርትራን ኢትዮጵያን ክግበር ከሎ ኣብቲ 2018 ዓብይ ጣቕዒትን ክብርን መጎስን ዝተቐበሉ በዓል መን እዮም ኢማራት ከምኡውን ስዑድያ እዮም ነይሮም እቲ ስቃይ ዝቕበል ዝነበረ ክልቲኡ ህዝቢ ክኸውን ከሎ እንተኾነ ኣይሶምን ኣይሳልስን እቲ ሃገር ኣብ ዕግርግር ብፍላይ ኣብቲ ኩናት ናይ ትግራይ ዝነበረ ድማ ዝለዓለ ኣበርክቶ ዝነበሮም ዝበሃሉ ኣብቲ
ናይ US congressional hearing ከም ሰማዕናዮ ድማ እቲ ወሳኒ ተራስ ተፃወታ ኣፅዋር ናይ ኢማራት ከም ዝነበረ እዚ ኣፅዋር እዚ ድማ ኣብቲ ዋንቲ ኤርትራ ቤስ ከም ዝነበራ ኤርትራ ከም ዝነበሩ ኣብዚ ዋን እዚ ግን ኣብ ፅቡቅ ዝምድና ስለዘየሉ ካብኡ ከም ዝወፁ እዩ ዝንገር ዘሎ ስለዚ ናይ ሱዳን ብተመሳሳሊ ኣብ ዝተፈላለየ መንገዲ ምናልባት እዚኣ ከም ብሬክ እሞ ክንጥቀመላ ድሕሪኡ ተመሊስና ክንሪኦ ኢና ክልትዩ ቅድሚ ናብቲ ኒዋይ ኣርእስቲ ምስጋረይ تثبيت يا ريت يا ريت ريت ريني اشهد ربي حبي ابدا مكتوب يا عبد المرمر يا تاجا يزداد بجيد الراغي ከምዚ ንሪኦ ዘለና ኣብ ዝሓለፈ እዋን እውን ብዛዕባ ሱዳን ሪኢና ነርና ህዝቢ ሱዳን ሓው ህዝቢ ኤርትራ ከም ምዃኑ መጠን ብዙሕ ታሪካዊ ምትእስሳር ዘለዎ ምዃኑ እዚኣ ደርፊ እውን ኣብ ኤርትራ መፅሑ ዝደረፍዋ ይመስለኒ ኣብ ሪቲቪ ትልወኩም ትኸውን እያ ኬትኩም ረእይዋ ሕጂ ኣብ ዝሓለፈ እንታይ ኢለ ነይረ ዋላ እኳ ህዝቢ ሱዳን ኣብዚ እዋን እዚ በታ ኣብቲ ሃገር ኣጋጢሙ ዘሎ ዕግርግር ፋሕፋሕ ኢሉ ከም ዘሎ ኣብ ዝተፈላለዩ ጎረባብቲ ሃገራት ከይዱ ከም ዘሎ ኣብ ኤርትራ እውን ብዙሓት እዩ ከም ዘሎ እቲ መንግስቲ ኤርትራ ድማ ከም ዜጋ እምበር ከም ስደተኛ ክረአ ከም ዘይብሉ ብምባል ፅቡቅ ዝኾነ ሓበሬታን ዕድላትን ክፈጥር ከም ዝደሊ ዝገልፅ ኣብ ትዊተር ኣንቢበ ነይረ which is good ከምቲ ንሕና ምናልባት ንስኻ ወይ ንስኺ ወይ ገሌና ሓፂር ግዜ ጌርና ብዙ ሓለፍና ገሌና እውን ብዙ ሓለፍና ክንከውን ንኽእል ኢና ሓደ ዓብይ ክፋል ሕብረተሰብና ግን ዓመታት ኣብ ውሽጢ ተቐመጠን ስቲል ዝቕመጥ ዘሎ ከም ዘሎን ክንዝንግዕ የብልናን ማለት እዩ እንታይ ግን ኢለ ነይረ ብዙሓት ዝነቐፍኩማ እዚ ወላ እኳ ደስ እንተበለኒ ፅቡቅ ዕድላትን ከም ዜጋታት ንክቁፀሩ ግን ብዋጋ ናይ ኤርትራውያን ክኸውን የብሉ ንዝብል ግን ብዙሓት ነቒፍኩማ ስለምንታይ ከምኡ ክብል ክኢለ መሲልኩም መብዛሕትኡ መንእሰይ ናይ ኤርትራ ኣብ ሃገራዊ ኣገልግሎት እዩ ዘሎ ስለዚ ድሕሪ ትምህርቲ ቀጥታ ናብ ሃገራዊ ኣገልግሎት ዝኣቱ ተኮይኑ ኣብቲ ቁጠባ ብዙሕ ቢዝነስ ክገብር ብዙሕ ዕድላት ንክፈጥር ኣይክፍቀደሉን እዩ ድሕሪ ብሉእ ዜጋ መሰል ናይ ዜጋ ሂብካዮም ቶም ሱዳናውያን ቢዝነስ ንክገብሩ ዕድላት ንክገብሩ ንሳቶም ሓለፋ ኣለዎም ማለት እዩ ስለዚ እቲ ፕሌይንግ ፊልድ ልዕሊ እቶም ኤርትራውያን ንዓታቶም ክኸውን እዩ ምናልባት ገሌኹም ዘይተሰብዓልኩን ወይ ከዓ ዘየጋጠመኩም ክኸውን ይኽእል እዩ ኣነ ኣብ ኤርትራ ዝነበርኩሉ ብፍላይ ካብ 2002 ክሳብ 2006 ዝነበረ ናይ ኢትዮጵያ ዜግነት ዝነበሮም ኣብ ሃገራዊ ኣገልግሎት ስለዘይግብኦም ዝነበረ ዝበለፀ ዕድላት ዝነበሮም ግዜ ነይሩ ይበሃል ስለምንታይ ኩሉ መንእሰይ ንሻዕዋ ክኸይድ ከሎ ክኸትት ከሎ እንድሕሪ ሃገራዊ ግቡእካ ዘይምልከተካ ተኮይኑ ቢዝነስ ንክትገብር ኣብቲ ዓዲ ዝበለፀ ዕድል ኣለካ ማለት እዩ ስለዚ ማዕረ ዕድል ማለት ኤርትራዊ ኣብ ዓዱ ዝያዳ ዕድላት ንክዋሳዕ ቀዳምነት ክወሃቦ ይግባእ ኣብ ዝኾነ ዓለም ድማ ከምኡ እዩ ስለዚ እቲ ስደተኛ ቅድም ንኤርትራዊ ድሕሪኡ ነቲ ስደተኛ ክኸውን ዝኽእል ንሕና እውን እኳ ኣብ ሱዳን ከለና ሓቂ ኣነ ንኣብነት ኣብ ዝነበርኩሉ ማዕረ ሱዳናዊ ዕድል ኣይነበረኒ ወረቐት እውን ኣይነበረኒ ናብቲ ዓዲ ኣነ ዝነበርኩሉ ክንሰርሕ ዕድል ይፍቀደና ነይሩ ዋላ ብዘይ ወረቐት ከለና ሰሪሕና ብዘይ ወረቐት እውን ተፀጋጊዕና ትካል ጌርና ክነብር ዕድል ነይሩና መምህር ኮይና እውን ሰሪሐ ብዘይ ወረቐት ዝኾነ ወረቐት እውን ኣብዘይ ነበረኒ ስለዚ ግን ግፋ ነይሩ ንተሓዝ ነርና ምእሳር ነይሩ ኣጋጣሚ ስለዚ ተተሓዝና ከምኡ ክኸውን ይኽእል እዩ ከምኡ ክኸውን ኣለዎ ይብል የለኹም ግን ኣርጊመንት ናተይ እንታይ እዩ ኤርትራ መጀመርያ ኤርትራውያን ልክዕ ከምቲ ኢትዮጵያ ስደተኛታት ኤርትራውያን ክነብሩ ይፍቀደሎም ኣሎ ማዕረ ኢትዮጵያውያን ዕድላት ግን ኣለዎም ማለት ኣይኮነን ምክንያቱ ብዙሕ ነገራት ኣሎ ባንክ ክትከፍት ዲኻ ገለ ክትከፍት ዲኻ ብዙሕ ፀገማት ክህሉ ከም ዝኽእል ይርዳእኒ እዚ ንማለተ ንሱዳናውያን ሓለፋ ፅቡቅ ነገር ከጋጥሞም የብሉ ማለት ኣይኮንኩም ግን ንኤርትራውያን ድሕሪ ኣገልግሎት ኮይኑ ትካላት ክኸፍቱ ቢዝነስ ክገብሩ ዘይክእሉ ተኮይኖም ሰንኪ ሃገራዊ ኣገልግሎት እቲ ዕድላት ድማ እቲኣቶም ተጠቂሞም ድሕሪ ተዓፃፂፎም እሞ እንታይ ንፈጥር ኣለና ማለት እዩ እቲኣቶም ኤርትራውያን ክረኽብዎ ዘይክእሉ ዕድላት እቲኦም ይረኽቡ ኣለዉ እቲ እዚ ከዓ ኦፍኮርስ ኤርትራውያን ሃገሮም ክከላኸሉ ኣለዎም እቲ ኩነታት ከም ኢኮኖሚ ክትብሎ ትኽእሉ ኢኹም ናተይ ሪቶ ግን ኣብ ኤርትራ ቀዳምነት ንኤርትራውያን ክወሃብ ኣሎ ንካልኦት ግን መሰል ክወሃቦም ይደሊ ነዚያ ክላሪፋይ ክገብራ ይደሊ ናትኩም ሪቶ ካብኡ ዝፍለ ክኸውን ይኽእል እዩ ባት ኢዝ ዋት ኢዝ ሕጂ ናብታ ኔክስት ቶፒክ ናትና ክንሰግር ኢና እዛ ኔክስት ቶፒክ ናትና ብዙሕ ተዛርብ እያ ንሳ ድማ ናይ ፕሬዚደንት ኢሳያስ ኣብ ሓደ ቦታ ዝተዛረባ እያ ግን ካልእ ሰብ ሪኣክት ጌራትላ ስለ ዝነበረት ናታ ሪኣክሽን እውን ክንርኢና እንታይ ስከይሉ ነይሩ ኣብዚ ኣብ ኬንያ ኣብ ናይሮቢ ዝነበረ እዩ focus. Don't get us to some classical discussions about
whether the private sector can do, whether the public sector can do. Corrupt governments will not implement any program at all. To talk about real government. Yeah. He started by saying, let's talk about serious things. That is the reason why I said dragged, because if someone spent time, a long time, discussing about things, issues, and the first thing you come with is, let's talk about serious issues. Let's focus. Let's have detailed plans for sectors and industrial plans. And let's stop having these useless discussions. Obviously, you're going to... So, زاد ربنا إسياس بزحيا President إسياس بزحيا تزارب نسادما. I think أبعب conference نقول لهم أبزي يكون حتى وقتو وين الزارب معك عبيت الشجرات سلزلونا نتي حتى وقتو PR بعدنا خمس جيرنا بكم زخبر قبل انتاي كنقبر نخل أبز تراخيبنا لنا بخمي حبر أو سرح كنسرح نخيل بزح أجندات عبيت كن بدهم زلنا لونا نابعتهم نتوكر سلز بالي ببزحات أفريقيين عبي تبوق ولا حتى درخبت زربايا نيرا مبزحت جزية جناب كم زعينة conferences كتري خلها like كم زع advertisement نفسه كيف حجروا بزع بحجروا يو advertise جبر تري من البات تنعنا زير يو أبو يسمع معقونو يلنا قمة نجبر إمبر نابنت إسرا ويكا 4 مراحل تتساتفهم 4 بزع بحجرهم يوم تزاربوا بات كم يجير كخاتي أبتأ خيباز مس أخالو جم زع بحجر كان ختزارب دي ويس هذا الأمان نقول خازت أمر حدش استراتيجي نختوتس أجي كلنا كنريا خلنا كونفرنسز شوكي خاتخون كيدوم أنا 5 جيرة بعدي 5 جبرالو 5 جبرالو 5 جبرالو I am very sure بتو مرحتي كم سلشوا معه معناته ناي نفسه كيف حجر بعدو زجبرون تحرك سمع كينكا مخا 4 مرحتين تلو أبو imagine كنا منتاج زي وسد قال يونا عقابات زي سألوا كم سخا زي تحاز هكذا دخون ممكن أو متينا انتهيت الأماناتنا ناي جرين ريفولوشن بزعباتي جرين انرجي انتحر خوينو انتهي كنقبر لنا جرين انرجي انتهي كنقبر خل بعالم درجة انتهي كنقبر له نابيك خياد خل اوكي انتهي كبر انتهي بحال من أربعة نتم زي تفلتوا كم مبريك خوان الناس غد behind قدمتي كونفرنس مقبارو وكلتنا كلنا هجرات كيدوم هذا بزح بحبر أوس راح يسرحيهم ثم راح تاوك الراهب خلوا دارجان بروتوكول يزبحال لكن كوميدي كونز جبعتهم مرحتك عند تصاتف ولسي عبيت أجندة تطي يكونون ديسكاس كجبورز جبع زي مبزحتك زي أتين كنا هجرات أفريقيا يكون مزخون برنا أوروبا أنا أمريكان كم كوني له أحسبني بغنيات بخمو كسر حصل زي كله كفيلم عبيت توبيكس ديسكاس كجبرهم زغلير دهنا من أفريقيا جن كل تناب أفريقيا حنت حتوك حتى زلك بأفريقيا قدايو أخيباتات كبز جبرو عمتات يوم جيرو وتزيد جنيمات يلن there's something wrong زعبنا أفريقيا أنا قرك زعرب كله إزوج جبرو زلوا عجبنا أفريقيا وتزيد كم تعلق هم زي كل تريل أبعدنا زلوا كنتات أفريقيا زلوا كنتات رأيوه مغنياتو بزح بيت أجندات اللوم أو كفيلم كزاربوا لزجبا of course زربا حدا ينتزارب كيف تكبرك تكيرخا كلا رسنديسو even up تزاربا وانتخكلنيا زربا يزاربيا لون عبيت أجندات كم أجندات العلوم مفتحي النادي اللومنيا نابلت يا تزارب زلا نسمعني ياسكنيش. I feel some type of way, right? He thought that their discussion is pretty useless because they were discussing about public sector and private sector, and his comeback for that was either ways. Corrupt governors are not going to build any programs. So what's the point? Let's focus on what's actually going to build the programs. And then we worry about the climate change because those programs, those sectors are now going to cater to fixing the climate change or contributing to the climate change in a positive way. But I'm pretty sure not a lot of people will be happy to take that criticism because as he said, this is PR and they need that PR. When you're doing a good PR, people give you money, there's going to be funding, you're going to act like you're holier than thou because you care about the climate. So obviously he is going to face some kind of backlash from his peers, but he's telling the truth. And not to mention right now, they're talking about carbon footprint and climate change, and Africa barely contributed to that. Like it's not even 5% what Africa as a whole, like a continent, not just countries, but as a whole, we contributed way less than the other part of the world. So why are we even forcing us, like you created the problem, now you want us to worry about the problem and bring solution? It's just so unfair in the first place. But President Isaias Afwerki. So كمتي بحفشة تي بي آر الأمان لو الأمان أي تي بي آر زجبر زلوا دما أبو فاندز هبوس بجنزب سلا زلوا نساتهم نت برنامج نت كاسميهم نت حساب نت كجزيهم أو ينفسخ قبل الكاسل زدلي
but general كم زي عينة conference ن PR ويكاني public relations دي زجبر ويس استراتيجي حبراو استراتيجين حبراو سرح نخد سرحن I think أنا كم ناتير دي تبقي باخد كيت كلغة حبراوي إيو حبراوي علامة سلزلك حبراوي program نخد هنتشي مثلاً مبزحت جزيجن التكونات نا أفريقيا بفرلا يكون ريو خلنا درجة لما عينتي زغير أنا خمس جبر الله كم زي حجزوني كم زي جبري خمس حجزوني زي عينتي ده سمع جن تي ريتو نايساس وين بريزنت ساس جيجا يكونن بحفش عجن تجيجا بيزلو تعجبابنا تي كونفرنسات نتحركم خينو you have to play by their rules جنزبهم ده هردليخا play their rules يزبلكا بتقين بتجن نزي مثل تكونات قد من أبكال مسجارناس كي أبزلو حدا brilliant زخوني ود حجر نسمع يسكن طيب لعله. Hello, my name is Haile Gurmai Haile. I am Eritrean and I live and go to school in Zimbabwe. I've just been recently selected to participate in the 2023 International Junior Science Olympiad, which is a competition for students which excel in the sciences globally. I have always loved the sciences, particularly physics. However, as I went الزنوس من سيحونا ودنا كاب أبستفل عليه حجرات ولديو نيرترا وكيل دما أبناء جونيور ساينس كومبيتيشن وددر نخساتفنا تايلاند بانكوك كيدلو سلازي again بساينس بتكنولوجي بتمرتك هون كل دما معرتنا بشكلتان معرتنا ويا نايكالا عينت سبورت نساتفون معري دا يكونس لأليو نيزريو مغنياتو حجر بسبورت دا يكونت سبورت صبغيو أزيز سناي نجاريو نازلو زي جاي هانسلكا شم كاد ما بقى درجة عالمي قبلك زخونا مكون صعبة بالله كينو جن بساينسن بتكنولوجين زخود من سياتنا بزح متبع اليوم عالمنا بقمت قال كم تسرح ويكا تخكل كم زي تسرح بمنتاي تري بكعسجر نفع لعلت بساينس نفع يزخف على بزع عالم زي سلامتاي زد ما اتي انترتينمنت بزح سب سلازريو عالمنا اب انترتينمنت زيادة اتوكروس لزلوا سلازي تتصعدوا كعسجر زخفلوا كابتوم ناي ساينس تم زبالتو ساينتيستسن تكنولوجيستسن اليوم يم زخفلوا unless اتوم ناي ساينس وي توم ناي تكنولوجي كامبان ناتوم تزي مسريتهم وي حدش برودكت ديفلوب تزي غيرهم مبزحتهم انتم انجينيراتن قالن اعرى سبورتنياتات كخفلوا اي كلونيم بتقين بتجن زنشتي ودنا ناب تايلاند ني زيمبابوي وكيلو يخيدلوس كان اسمها ينشتي كم زياتهم ناشدما كنا من تاي بعالم درجه نشتي كتبلو تقولوا كن حدا عبي ابركتو زلو راي زلو نخالو دما انسباير كغبر زخدي. Through high school, my love and interest for biology and chemistry grew exponentially. This year's Science Olympiad will be held in Bangkok, Thailand, from the 1st to the 10th of December, and I've really prepared myself to participate. This year, I've been selected to join Team Zimbabwe. I'm not sure an Eritrean has participated in these Olympiads in the past, so I'll go with my Eritrean flag held high. Being an Eritrean, born in Kenya, raised in Ghana, residing in Zimbabwe, I have Africa at heart. So beautiful. ኤርትራዊ ባንዴራ ኤርትራ ሒዙ ዝኸይድ ዘሎ ኣብ ኬንያ ተወሊደ ኢሉ ኣብ ጋና ዓብየ ሕጂ ድማ ኣብ ዚምባብዌ ስለዚ ኣብ ልበይ ሙሉእ ኣፍሪቃ እውን ኣሎ እናበለይ ዝኸይድ ዘሎ ስለዚ ካብዞም ኩለን ድማ ባንዴራ ናይ ኤርትራ ሒዙ ብምኻዱ ድማ ኩርዓት ይስምዓና ሓጎስ ይስምዓና ንእሽተይ ነገር እውን እንተኾነ ክንደዓቢ ጌርና ክንርዮን ክንግንዘቦን ይግባእ ኣብታ ኔክስት ቪድዮ ናተይ ቅድሚ ምስጋረይ ሓንቲ ኣብ ኢትዮጵያ ዘላ ኩነታት ትገልፅ ንእሽተይ ኮሜዲ ክምስ ከተብለና ትኽእል እያ adik segala woi pagi apa tayo perlu أتارو ما واي أتاتخوينا زينو تخوين حتى الطريلة واي أربرازر لخونا خويني زين عركي هو خبرازر عفشو ايشي طيب لنا موسيقى صورها سعر قهت تراجع بيه متر جزع تشكب جزع متر خونا لا يخونا قريك أسونا تشي جزع دوران لوك هو خبرازر تعالى هو خان قرين لاي تمان لي ترى نسي لا أدق سكاي لعب لا أدق سكاي لعب لا أدق هو تمه واي بقى شو من تاني وش جزاتنا ها مالك من تاني شو أتينا أتاهمي بتعرف كل شيء بيو خيرها أم بيبا وندم ينسال
حاول لعلي كويس تايم ما قالوا مستان لو قعك الله أتخوي ما قال لي ولا يا حاو غيدي أرجي حاو غسلة أرجي حاو غيدي أتهني تشكر حاو غسلة وين يا خاجزي نسات برازر نسات حوغاني غاتبلي الوكابتنا قس قاس خف بتغين بتجن قد حوغاني حوغاس قايت تبلعيلو بزياده ግን እዚያ ሓበሬታ ብዙሕ ወገናት እያ ትመፅእ ዘላ ብኢትዮጵያ ስጋናይ ደርሆ ስጋናይ ኣድጊ ይሽየጥ ከም ዘሎ እሞ ንብዙሕ ሰብ የታልሎ ከም ዘሎ እዩ ዝንገር ስለዚ ኣብ ኢትዮጵያ ዘለኹም ተጠንቀቑ ጥራይ ክብለኩም ዝኽእል ካልእ ተወሳኺ ሓበሬታ የብለይን ግን ካብ ናይ መግብን ሓበሬታን ከይወፃና ከለና ኣብዚ ዝወርቅ ከለኹ ዝረኸብኳ ቪድዮ እያ እዛ ቪድዮ እዚኣ ካብ ኤርትራ ዝተገበረት እያ ሓደ ቅዱስ ኤርትራዊ ዝገበራ ምዃና እያ ትርዳእኒ ኣብ ምንታይ ቻነል ኣላ መሲልኩም ናራኹማ ከለኹም ኣብ ኤክስፐንስ ቲቪ ትብል ኣላ ኣብ ዩቱብ ክትሪእዋ ትኽእሉ ስለዚ ብዛዕባ ኤርትራ ንጋያሾ ናብ ኤርትራ ክኸዱ ዝኽእሉ ከላሊ ዝኽእል ማለት እዩ ታርሲ ዝገብሮ ዘሎ ኣብዚ ሕጂ እንታይ ገይሩ ኣሎ ራእይዎ ሓንቲ ኣገዳሲት ነጥቢ ገይሮም ኣለዉ ፅንዑ ታርሲ ኣብ ኤርትራ ሓደ ቫኬሽን ዝገብር ሰብሲ ክንምንታይ ዝኸውን ወፃኢታት ከውፅእ ይኽእል ናብ ካልእ ሃገር ክትከይድ ከለካ ኩሉ ግዜ ኤክስፐንስ ናትካ ሊስት ናቱ ይወሃበካ እዩ ኣብ ኤርትራ ድማ ቫኬሽን ክትገብር ትኮይንካ መነባብሮ ከመይ ይመስል ዝብል እዩ ነቶም ካብ ኤርትራ ንነዊሕ እዋን ተፈሊና ዘለና ድማ ሓበሬታ ክኾነና ክእል ናይ ሬስቶራንት ንኣብነት ይብል ኣሎ መግቢ ክንደይ ይበፅሕ ይብለና ረይዎ ኣብ ሬስቶራንት ትበልዖ ሚል ኢንኤክስፐንሲቭ ሬስቶራንት ወይ ከዓ I think inexpensive ዘይክቡር ሬስቶራንት ማለት እዩ ክሳብ 18 $18 14 ሳንቲምን ይኸውን ይብል ኣሎ ንሓደ መግቢ ከምዚ ዝኣመሰለ ማለት እዩ ስለዚ እቶም ዝኸትኩም ሓቅነት ኣለዎ ድዩ ከቢሩ ድዩ ሓሲሩ ድዩ ኣጋኒኖሞ ድዮም ናትኩም ፊድባክ ንሪኢና እዚ ዓይነት ቪድዮታት እዚ ግን ንምንታይ ዝያዳ ዘገድስ ንኢንተርናሽናል ትራቨለርስ ናብ ዝኾነ ሃገር ክትከይድ ከለካ ከምዚ ዓይነት ቪድዮ የድሊ እዩ ናብ ዝኾነ ሃገር ቅድሚ ምኻደይ ኩሉ ግዜ መነባብሮ እንታይ ይመስል ከመይ ይመስል ኢልካ ኣብ ዩቱብ ከይድካ ኢኻ ሪሰርች ትገብር ኣብ ኢንተርነት ጥራይ ዘይኮነ ሎሚ ዝያዳ ሪሰርች ኣብ ዩቱብ ስለ ዝገብር ከምዚ ዓይነት ቪድዮታት ክግበር ከሎ ነቲ ናብ ዓለም ናብቲ ሃገር ክገይሽ ንዝደሊ ሓበሬታ እዩ ዝቦ ከምዚ ድማ ብዛዕባ እቲ ሃገር ብዙሕ ክስራሕ ይግባእ እቶም ትኸዱ ኩሉ ግዜ ሓላፍነት ወሲድኩም ቪድዮ ክሰርሑ ይግባእ መግቢ ክንደዚያ እያ ትበፅሕ ይብሉ ኣለዉ ሚል ፎር ቱ ፒፕል ሚድ ሬንጅ ሬስቶራንት ድማ ኣብ ኣዝዩ ክቡር ዘይኮነ ሚድ ሬንጅ ማእከላይ ደረጃ ዘለዎ ሬስቶራንት ንክልተ ሰባት 3 ኮርስ ከዓ ዝተፈላለዩ ሰለስተ ዓይነት መግቢ ቀዳማይ ካልኣይ ሳልሳይ እናበለ ዝመፀካ ንሓደ ሰብ ኣይ ቲንክ $30 መስለኒ ኖ ሚል ፎር ቱ ፒፕል ፕሮባብሊ ንሓደ ሰብ ንክልተ ሰብ ኮንፈርም ግበሩልና ክሳብ $30 ክበፅሕ ይኽእል እዩ ዝብል ዘሎ ማክዶናልድስ ማክሚል ኣት ማክዶናልድስ $2 ይበፅሕ ማክዶናልድ ኣሎ ድዩ የለና ኣይፈልጥን ነቶም ዝነበርኩም ሓብሩና ነዊሕ ስለ ዘይከትኳነ ዶሜስቲክ ቢር ቢራ $1 ይበፅሕ ካብ ደገ ዝመፀ ቢራ እንተኮይኑ ከዓ ክሳብ $2 ይበፅሕ ንሓንቲ ማለት እዩ ካፕቺኖ ከም ትሪእዎ ዘለኹም 88 ሳንቲም ወይ ከዓ $1 ማለት እዩ ማይ ድስተ ንሓደ 33 ሰንቲሊትር $1.33 ሳንቲምን ኮካ ፔፕሲ $1.60 ሳንቲምን እዚ ዕዳጋ ድማ ገይሮም ልለው ዝሓበሬታ ምናልባት ነቶም ኤርትራ ከድና ዘይንፈልጥ ሓበሬታ ክኸውን ይኽእል እቶም ዝኸትኩም ግን ቨሪፋይ ግበሩ ፀባ 1 ሊትሮ ይነግረና ኣሎ ክንደይ ከም ዝበፅሕ ሚል ሓርጭ ፍሬሽ ዋይት ቢርድ ባነይ ማለት እዩ ሶሪ ሩዝ ንሓደ ኪሎግራም $2 ይብል ኣሎ ከም እናበሉ ሓበሬታ ይብለው ፅቡቅ እዩ ከምዚ ዓይነት ሓበሬታ ነቶም ኢንተርናሽናል ትራቨለርስ ብፍላይ ነቶም ኤርትራውያን እኳ እንቋቁሖ 4 እንቋቁሖ ክቡር እዩ ኣብቲ ዓዲ ማለት እዩ ኦልሬዲ ቺዝ ፎርማጆ ማለት እዩ $3 ደርሆ ቺክን ክንደይ ይበፅሕ I'm curious 27 quite expensive okay beef ስጋ 1 ኪሎግራም $10 beef ማለት እዩ okay not too bad ነቶም ኤርትራውያን I think I'm very sure ክቡር ክኸውን ከም ዝኽእል እዚ ነገራት እዚ apple 6,000 banana I hope ሕሱር ክኸውን maybe 1 ኪሎግራም $1 yes I think banana ናይ ውሽጣዊ ሃገር ሃብቲ ስለ ዝኾነ ክሓስር ይኽእል ኸውን ኣራንሺ $2
اوكي እዚ ቪድዮ ንተራሰብ ብዙሕ ሓበሬታ ከይከውን ይኽእል እዩ ነቲ ኢንተርናሽናል ትራቨለር ግን ኣገዳስነት ዘለዎ እዩ ዝኾነ ዓይነት ስራሕ ድማ ዓቕምኻን ክእለትካን ዘይምንዓቕ ኣገዳስነት ኣለዎ ሓገዝ ስለ ዝህብ ድማ ተመሊስና እስከዚያ ሓንቲ ቪድዮ ኣላ ንስማዕ እያ ሃገር ክትዛረብን ዝኾነ ሓሳባት ከተልዕልን ምእንትና ታረብሓ ትጓዓዝ ንሕና ከም ኤርትራውያን ካ ንረብሓና ኢና ንጓዓዝ ከም ተቀዲምካ ትገልጾ ፀናሓኻ ኤርትራ ስትራቴጂካሊ ጽቡቕ ሙችእ ዝኾነ ናይ ቦታ ኣቀማምጣ ኣሎ ዛስዋይ ካ ዝተፈላለየ ሃገራት ካብተን ዝማዕበል ሃገራት በዓል ኣሜሪካ ከይተረፈ ብህጋ ምክንያቱ ብኩሉ በቀማምጣ ዘለዋ ፀጋታታ ትዛዓበይኻ ፀጋ ናይ ህዝባን ናይ መንእሰያታን Besides Eritrean modesty, however, there seems to be another sinister reason for the deliberate undermining of all these great achievements. I recently renewed sanctions on some of the worst abusers, including North Korea and Eritrea. We're partnering with groups that help women and children escape from the grip of their abusers. We're helping other countries step up their own efforts, and we're seeing results. To end the indefinite national service, limiting it to strictly 18 months as originally envisaged, to stop the militarization of secondary education. Obviously, an undeniable major challenge concerning national service in Eritrea is its current extended form. The government explains this by Ethiopia's continued belligerence and occupation of sovereign Eritrean lands, and complete disregard for the final and binding agreement signed in 2000. ናጽነት ብግብሪ ናይ ሕቡራት ሃገራት ዋና ጸሓፊ ሽዑ ዝነበረ ፍሉይ ልኡኽ ሰዲዱ እቲ መስርሕ ቃላጠፈልኩም እንትስ ምስ ኣብ ኣዲስ ኣበባ ዘሎ መንግስቲ ተሳሚዕኩም ተገበርኩሞ ደኾነ ይመሐሸን ተባሂሉ የለን ንሕና ንናጽነትና ዝኾነ ይኹን ሓይሊ ኣብ ዓለም ድሕሪ ኩሉ ኣብ ኢትዮጵያ ዘሎ መንግስቲ ክፍርመልና ኣይንዘልን ተሳሚዕና ከነቃላጥፎ ምስ ኣብ ኣዲስ ኣበባ ዘሎ መንግስቲ ዓርክናን መሓዛናን ስለ ዝኾነ ምስኡ ተሳሚዕና ሕጂ ናጽነት ከነምጽ ወይ ድማ ነቲ ናይ ናጽነት መስርሕ ከነቃላጥፎ ኣይንዘልን ኢና ኢልና ኣብና ናይ ሽዑ ሰነዳት ሓደ ብሓደ ከም ዘረጋግጽዎ ተዘኪምና ዝነበርና ናይ ፖለቲካ ሓላፍነት ነዚ እዋንዝን ነዚ ወለዶዝን ዘይኮነ ንመጻኢ ወለዶታት እውን ትርጉም ስለ ዘለዎ ናጽነትና ከዓ ደምና ከፊልና ተቃሊስና ዘምጻናዮ ኣብ ርእሲ ምዃኑ ኣብ ናይ መወዳእታ ሰዓቱ ብፌርማን ብቀለምን ናይ ዝኾነ ይኹን ሓይሊ ዘይኮነ ብናይ ህዝቢ ኤርትራ ድምፂ ክረጋገጽ ኣለዎ ንሕና ዝትኮብ ናጽነት ኣብ ላንካስተር ሃውስ ዝፍረም ናጽነት ወይ بخالد استفلالي من قد زوهابنا ناصنتا يندلنا بحقاو من قد عالم زفلطو حزب ኤርትራ አቡ ሙሉ ዘድምጾሉ ናጽነትና እንደል ተባሂሉ ናጽነት መሲ መንግስት ኢትዮጵያ በቀረባ ይኹን ብሩሑቅ ብጽቡቅ ድልየት ይኹን ብዝተፈላለየ መንገዲ ኣብዚ ጉዳይ እዚ ኢድ ነይሩ ወይ ሊዛረብ መኻሊ ፖለቲካዊ ዕላማን ተዘይኮይኑ ኣብ ታሪኽ ዝተመርኮሰ ሓቂ ይብሉን Exactly. نزيا نختفلتو إلى دمتا كل جزء تاريخ نشتى كفالنا تاريخنا ناده حساسنا درخيدنا تكلنيا رديتن أتحساسبان رديتن كلونا يخليو نزد ما يمثل تكونتات كم وترو زغرب لكم زلهو محاري حجازي زنقاقي حكمون مدبنا عدنا نخنجبر لعلو كل دما مدرخ زي كير مدرخ يلن كل جزء كم حبرة سبنا بيرترا زلو كنت أغمن دعوقنا حلافنا تاويان زي قاتات كنكونا لنا زدقاقم زربا دمايو حدا كاب حماق بزعب هاقرنا زنزح زلو تنكاغا هنقبرا لنا حماق نهاقرنا خقوبرون زفتونو سبعات دما كانت تبابعن كان عبني يبلان حدا جزء سألاتنا بعل الناس لنا عبي سأقمنا سلازي بستخالة متن نحبرة سبنا زقنا سبسب تخينو كابو كان رحا كان كلا لنا نخي عبيو دما خنقبرا لنا نتن حبرتسبنا كحجزن كعبن زفتن كند منتاي نشتي بركتلو كندقف كن كلالنا تدقاقيف كايد بصح كله بين خيط كاتغوري يكون مهناس ناي هاجر وي كان حبرتسب ناي حدا سب وي كان وحدا سباد ديكونس ناي نفس وكف زيغا حلافنت كوني قبا نفس وكف دما بقلو يا حلافنت كوسو زلو بقط اباديو سنه مقبار ديو بكايدا ديو بتمهرت ديو نسدرو بملاي ديو زياتهم كلاتهم نفس وكف سب زقبرهم تدميرهم تحبرتسب زبالة حبرتسب نكون يحجزونا بالكو كم وترو أنا دما بتانشتي عقمي
أنا خبرة زخل كحجز يزبلكو إيه زغرب زلقو أنا يهوب كاو تماهيركم نسخاتكم وين نتكونتاتنا تتقمكم لو كتقولوا نتجزينا زلو عدلاتنا تكنولوجيا نا انفستمنت وين ناتربحكم لهم نفسكم تتقيمكم دمان حبرتسبكم كتكونوا ناتمحصنكم نايلو مارستي أبزخو دي ناتكم ناتكم دقفكم دمان لايك بمقبار شير بمقبار أبالاتنا يزو channel بمخان كمون أب كل زكال نقولهم تم نت channel كودو غزخولو أب أنصارو تطوب بمبال كتحجزوا يمحسن كساب حجد ما بتخكل غيركم تقبرون سلازلهم كابل بيا مسجنا بالكم نايلو مارست أبزخو دي أب كال أرستي كساب نرغب تصبغي مني لكم نفس وكف ولادي ندوقكم هروز اللو أقد أسمعنا مجمريا نتمقشش ناتهم أكند نايك جاما وي آيفون تليفون كجوزو زفتنو نايك بركي وي ناي أبل بركي نخجوزو بمنجد ستوك ماركت كمهرام لنا مخنيات تحادة زعرق تحادة قلنا حوار زعبي سلزخون كالاي أبترف جزيوم أكند تيفي وي جيمز صوتو حدش مرتنقم مهارو كمعبلون كن عدما مالنا أرأيهم كونا مالنا سالسايد ما صباح نجوا بأفريقيا أب عدنا نقبر نخل جزاديو بيزنس ديو مسانا خوينهم أبت بيزنس تساتفتن تخافتن خونهم خانم نؤمنهم كل جزيد ما نمحرهم نزل ترينايا من ملي هوتهم كقصل ويو نزك حق الزغل البروغرامات علنا توتاهم وليب لكم thank you very much هاجري اللي منيو حلمي دهنتيو بلتكي معرفكي بعيني كريو طعمك اسمعني كويتاي لمينيو عديا بدميا إلى ناقريو عديا بدميا إلى ناقريو طعمك اسمعني كويتاي لمينيو